آسي إريترا وبوان باخل ونفسي آسي إريترا وبوان باخل ونفسي عود آسي تزبي وعود كاغونا عود وقلنا اعتبر زغرق اسرحكا يقباك يوماس بزيحكا بالغوغاوي ليولا متسقم تعربو بحر مريت الورد تحالبو عم تغزبين تسوى عبين شيك زرق لوقي بياغا زرق قادرها آساسي كبرت تغزبين لا تقبل لا تكون خليسي زي خرع قبل aspect of what Pretoria has brought about. በስሜት ያላቸው ሰዎች አሉ። የኢትዮጵያ ቅርስ ላሊበላ ነው። South Sudan still ongoing and which we would like to see also continue. The Ethiopian American Development Council strongly condemns the recent indiscriminate demolition. Genocide you. His beer thought hatatai. ናይ ፕሪቶሪያ ውዕል ተግበርተልክን ኣልጀርስ ውዕል ክትገብር ኣውዚት ነው ካለና በመላይን ኣብ ማእከል ትግራይ በቴሌቪዥን ተገሊጽ ኢና ናይ ኮና ገልጽና ቲሸርት ገዚኹም ኢኹም እሱ ኸዓኒ ሰልጠን ይቀም ኣሚዳ ከነውጾም ዘይንደሊ ኣሚዳ ዘይን ዛርበሎም ዝፈጽምናዮም ነገራት ሆናሉ ብቐረባ ነቲ ኩነታት ዝፈልጦን ዝከታተሎን ዘሎ ህዝቢ ትግራይ ባሂልዎ ኣይኮነን እዚ ኩነታት እዚ ዝኸይ سلام تخطاتلت نايز channel كما يتخونو سناي كتكونو ناي وتر تمنيتيو امبار لومون ابزوبا كرنا افريكا اقداس نزلوم كمهرونا زغلو كنفلطو من كنسوللوم زلنا زبلكم زيناتات ريكو صرابي لمسيلهو لخلو ناي راشا باص كتما ودبايت كتما حيل بحر ناي راشا تيلو بزعبو زملكات اقداس حبريتا كلونيو زعبازي اب ناي ኤርትራውያን ኣግርግራ ፌስቲቫል ዝገብርዎ ንዑዝ ደስስ ኣረስቱን ክልወኒዩ ብዙሕ ሓሸውያ ኣብ መንጎ እቲ ደንበ ተቃውሞ ምስ ትግራይ ዝነበሮም ክሳዕ ክንደይ ኣብ ሕንፍሽፍሽ ኣትዮም ከም ዘሎ ዘርኢ ክልወና እዩ ልዕሊ ኩሉ ግን ውዕል ኣልጀርስ ከም ብሓድሽ ሕጂ እውን ደጊሙ ኣዛራቢ ኮይኑሎ መጀመርያ በዚ ክንጅምር ኢና ንሱ ድማ እዚ ኣብ ቀርና አፍሪካ ዘሎ ብኢጋድ ዝግበር ዘሎ እስከንጀምር ፕሊዝ ላይክ ግበሩ ሰፖርት ግበሩ ናትኩም ደገፍ ነዚ ቻነል ኣገዳሲ እዩ ነዚ ፃዕርና ደስ እንተሪልኩም ድማ حجزونا نابلنا بزيان جمرج. Agreement is scheduled to end in 2025 and elections are scheduled for December 2024 and there are now some kind of disagreements among the peace parties. What is your office doing to try to resolve these differences? Well, it's true that we are now in a very critical situation. So the Bub Sudan, weka South Sudan, Juba zirus khatama'a, abzi wanazi, abzi amatizi merija khatgabriya. بزعبا مريجا ناي دو السودان كزاربي لغنا يكون كنا مصيه زلخو هذا ነገር ከነስተውል ስለዝደለخيه እስከን ሸይ ንስማያ and it is time also as I said to see what have been done in so far and what are still pending and this agreement is supposed to end in elections. So Silva Kiir ዳርጋ ደቡብ ሱዳን ሀገር ካብ ትኸውን ፕሬዝዳንት ናይቲ ሀገር ኮይኑ ዘሎ እዩ in general democracy hager ya tbahal kab niryo gen ksab hiji president na South Sudan Silva Kiir my radio ጅውን ኣብዝ መዘሎ ምርጫ ወላ ቋጥዕናው ኩነታት ናቱ ብዙሕ ዘዛርብ ኣርእስ እንተኾነ ብዙሕ ግዜ ኣብ ዝገሾ መዛረባ ኣርእስ እንተሎ እንታይ ኢሉ እንታይ ፖሊሲ ውፅኡ ዘይኮነስ ምንቅስቃሳት ናቱ ወይ ዘረባ ናቱ ብዙሕ ግዜ ኣዛረባ ኣርእስ ዝኸውን ዳርጋ ክትሪኦ ከለኻ እቲ ኮግኒቲቭ ወይ ካቲ ስነ ኣእምራዊ ደረጃ ናቱ ብጥዕና ክኸውን ክእል ሰብ ኩሉ ማሕረ ጥዕና ዕድመ ጥራይ ኣይኮነን ብኣታብዚ ገለ ሰባት ኣለው ዕድሚኦም ፑቲን ንኣብነት ወዲ ሰብኣን ሓደን ዓመት እዩ ግን ቶታል ፊት ዝኾነ ደረጃ ዘሎ መራሒ እዩ ተረዲኹም ኣለኹም ኣካላዊ ፊትነስ ናቱሲ ኣብ ፅቡቕ ደረጃ ዘሎ እዩ ካብኡ ምናልባት I think ክንዱዲ ካብኡ ንሽተይ ዝዓቢ ናይ ቱርኪ ኤርዶዋን ተሪኻ ግን ብጣዕሚ ዝኣረገ ይመስል ስለዚ ዕድመ ጥራይ ኣይኮነን ፊትነስ ለቨል ናትካ ናይ ሓንጎልካ ናይ ኣካልካን ፊትነስ ኣገዳሲ እዩ ንሱ ንግደፎ እንታይ ክብል እያ ምፅዮ ሲልቫ ኬር ምርጫ ይገብሩ ድዮም ኣይገብሩን ኩሉ ግዜ ኣብ ስልጣን ኣሎ ኣብ ከባቢና እንተኸድና ጎረቤትና ሃገር ዳሓን ንግረ መንገዲ ኢና ረኽማውት ከዱ ኣብ ጎረቤትና ሃገር መናላ ጅቡቲ ትበሃል ሃገር ኣላ
መራሕናታ ዑመር ግለ ንሱውን ኣብ ስልጣን ብውሕዱ ልዕሊ 20 ዓመት ኣሎ ብዲሞክራሲ ዝምረፅ ዝበሃል ንሱውን ስግር ባሕር ተኸይድና ስዑድያ ንጉሳዊት ሃገርያ ናብቲ ተኸይድና ኩለንተናዊ ዘለዋ ኩዌት ቀጠር ዑማን ኩላተን ሃገራት ያተን ብነጋውስ ምርጫ ዘይገብራየን ዜና ሃገራት ያተን ፎር ሳም ሪዝን ግን ወላ ብግብፂ ተኸድና እውን ቀደም ን30 ዓመት ሓደ መራሒ ነይርዎም ሕጂ እውን እንተኾነ ምርጫ እዩ ዝግበር ግን ኩሉ ግዜ ሓደ መራሒ እዩ ዘሎ ኣብ ኤርትራ ኣብታ ኩላ ዞባ ግን ኣብ ኤርትራ ጥራይ ዲክቴተር ዘሎ እዩ ዝበሃል ኣብ ኡጋንዳ ታሕቲ ተወሪድካ እውን ልዕሊ ፕሬዚደንት ኢሳያስ ኣብ ስልጣን ፀንሐ ሙሰቪኒ ኣሎ ስለምንታይ ግን ኤርትራ ብፍሉይ ንነዊሕ ኣብ ስልጣን ፀንሐ ሰብ ኣለዋ ዲክቴተር ኣለዋ ብምባል እገዳን ዕፅዋን ኩሉ ግዜ ኣሉታዊ ካቨሬጅ ኣብ ሚድያ ዝመፅእ ኢልና ሓሲብና ንፈልጥ ምናልባት ከምኡ ንኸይነስተውዕል ኩሉ ግዜ ኣብ ኤርትራ ዝተፈላለየ ነገራት ምስ ጎረባብታ ፀገም ዘለዋ እዚ መርሕነት እዚ ነትዮም ክግምጥል ይደሊ ኣብቲ ኣቶም ኢዱ ምትእታዊ ይገብር በንፃሪ ግን ናይ ኤርትራ መርሕነት ወይ ናይ ኤርትራ ኣብ ዝኾነ ይኹት ሃገር ኢዱ ክእቱ ዓቕሙ ናይነበሮን ድሌቱ ናይነበሮን ዓቕሙ እኳ ኣብ ማይ ሰኣነን ግን ንሱ ከይገበረ ክንምንታይ ፀገም ይመፅ ኣሎ ስለዚ ርዘሎ ዝኾነ ይኹን ነገር ክገብር ኣይክእልን እዩ ኦኬ ኣብ ኢትዮጵያ ነቶም ተቃዋምቲ ይሕግዝ ነይሩ ድዩ ፅቡቅ ጌሩ ይሕግዝ ነይራ ምክንያቱ ንህላዊ ጉዳይ ስለ ዝኾነ 100 ሚልዮን መኻ ኣሜሪካን ኩሎም ሃገራትን ዝድግፍዋ ዘሎ ሰራዊታ ድማ ኣብ ውሽጢ መሬት ኤርትራ ኮፍ ኢሉ ዘሎ ኤርትራ ብግንባር ክመፀና ጥራይ ክፅበየ ይክእልኒ 3 ሚልዮን ህዝቢ ሒዙ እንታይ ዳ ብውሽጣዊ ነገራት ክትፈራረሰሉ ትኽእል እቲ ንምፍርራስ ዘበገሰ ባእታ ግን ባዕሎም ዝገበርዎ መንግስቲ ኤርትራ ዝቃወሞ ዝነበረ እዩ ንስኸ እንታይ እዩ ብዙሕ ግዜ ገሊፀልኩም ነይረ እቲ ፈደራላዊ ቅዋም ናታ ክቃወም ከሎ ፕሬዚደንት ኢሳያስ መጀመርያ እውን ፅቡቅ ጌሩ ገሊፅዎ ነይሩ እዚ ነታ ኢትዮጵያ ናብ ምትፍናንን ሽግርን ክወስዳ ዝኽእል ኩነታት እዩ እናበለ ገሊፁ ነይሩ ብኻልእ ዘራርባ እቲ ኣብ ልዕሊ ኤርትራ ዘሎ ኣጠማምታ ኩሉ ኣልወታዊ ኣብቲ ዞባ ካብ ናይ ኤርትራ ዘይሓይሽ ኩነታት ከሎ ኤርትራ ጥራይ እቲ ዋጋ ክትከፍሎ ዝተገብረ ምክንያት ንክንርዳእ ኢና On the other side is a democratic right of the people to decide their own. So IGAD ነዚ ኩሉ ዘሎ ፀገማት ሸለል ኢሉ እንታይ ኢና ንርኢ ዘለና ፀገማት ኣብ ኩሉ ቦታ ኣሎ ኣብቲ ሱዳን ትቃፀል ኣላ ተረዲኹም ኣለኹም ኢጋድ ኣብ ሱዳን ዝኾነ ይኹን ምትእትታው ገይሩ ክፈትሕ ኣይረኣናያን ኢትዮጵያ ካብ ደማዊ ኩናት ናብ ካልእ ደማዊ ሲቪል ዎር ከይዳላ ሕጂ እውን ካልእ ክመፅእ ይኽእል እዩ ኣብኡ እውን ወላ ሓንቲ ኣይገበረን እዚ ኩሉ ኢጋድ ዝበሃል ኦርጋናይዜሽን እታ እንኮ ስራሕ ዝሰርሓ እንተሎ ኣብታ ዘለዋ ዕድመ ንኤርትራ ንምእጋድ ጥራይ ተራ ተፃዊቱ ስለዚ እንታይ ክንርኢ ኣለና እዚ ኣብ ልዕሊ ኤርትራ ዝግበር ዝነበረ ፕሮፓጋንዳ ዝቕፅል ዘሎ ኩነታትን ኢትስ ኖት ኣባውት ዘ ገቨርንመንት እቲ መንግስቲ ናይ ኤርትራ ንህዝቢ ኤርትራ ስለዝብድሎ ወይ ክብድሎ ስለዝኽእል ወይ ነቲ ዞባ ስለዝብድሎ ኣይኮነ እንታይ ዳ ነታ መሬት ኤርትራ ስለዝደልይዋ ከመይ ጌርካ ነዚ መንግስቲ እዚ ካብ ስልጣን ተዓልዎ ነቲ ህዝቢ ድማ ካብቲ ሃገር ትብትኖ ክልቲኡ እዮም ዝደልዩ ኣብ ካልእ ሃገራት ነቲ ህዝቢ ክብትንዎ ይደልዩን እዮም ንኣብነት ንኢትዮጵያ ክብትንዎ ኣይደልዩን እዮም መንግስቲ ጥራይ እዮም ክቕይሩ ዝደልዩ ስለምንታይ 100 ሚልዮን ህዝቢ ንዓለምና ከበላሽወልና ፋሕፋሕ ክእትወላ ዕግርግር ክፈጥር እዩ ስለዝብሉ ኤርትራ ግን 3 ሚልዮን ህዝቢ እዩ ከመይ ጌርና ክንሓስቦ ዘይንኽእል ዘዝወፀ ኣብ ኤሮፓ ወረቐት ዝወስድ ካብ ሙሉ ኣፍሪቃ ንሕና ጥራይ ወረቐት ዝወሃበና have you ever thought about that ብዛዕባ ሓሲብና ንፈልጥ ዶ ኤርትራዊ ውፅእ ምስ በለ ወረቐት ዝወሃቦ ስለምንታይ እዩ ድሓን ፅንሕ ኢልና ክምለሶ ስለዝኾና ሱዳን ዝኹል ዕግርግር እናተገበረላ ዝኾነ ይኹን ብዛዕባ ኣይዝረብን እዩ ብዛዕባ ኤርትራ ግን ኣብ ዩኤን ይኹን ዓበይቲ መጋዚንስ ኒውዮርከር ታይምስ ዋሽንግተን ፖስት ወላ ብሉምበርግ ዲ ኣብ ካልእ ሮይተርስ ድዩ ኔጌቲቭ ብዛዕባ ኤርትራ ቀፃሊ ኣሎ ከይዱ ኣወንታዊ ይወፅን እዩ ኣሉታዊ ብዛዕባ ኤርትራ ኩሉ ግዜ እዩ ዘሎ ካብተን ካልኦት ሃገራት ብፍልይ ዝበለ ደረጃ እዚ ድማ ሓደ ነገር ከብርሃልካ ይኽእል እቲ ብዙሕ ግዜ ናይ ኣሜሪካ ሚድያ ትከታተል ዘለካ ካብዚኣ ክንመሃር ኣለና ዋን እታ ካልይቲ ናብቲ ናይ ትግራይ ጉዳይ ውዕለል ጀርስ ዘሎ ተመለስና ከለና ኣብ ኢትዮጵያ ዝግበር ዘሎ ኩነታት ክንርኢና ወሪዛት ክልተ ነገራት መጀመርያ ኣብይ ኣሕመድ ሓደ ፀገም አጋጢሞ ኣሎ ንስኻን የሚያቦካው ጭቃ ሁሉ ቅርስ አይደለም። ይሄ ደግሞ የተዛባ ስሜት ያላቸው ሰዎች አሉ። የኢትዮጵያ ቅርስ ላሊበላ ነው። ብዛዕባ እንታይ ይዛረባሎ እዚያ ለንቀነ EADC condemns Ethiopian government's pattern of cultural genocide in Addis Ababa, urgent call for preservation efforts. March 26, 2024, the Ethiopian American Development Council strongly condemns the recent indiscriminate demolition of historic neighborhoods, including landmarks and heritage sites in Ethiopia's capital, Addis Ababa. So, Addis Ababa, Abiy Ahmed kam tab Dubai yukun ab kale ሃገራት ዓረብ ህንፃታት ዝርዮ ሞዴል ናተይር ኣቡዳቢን ዱባይን እዩ ስለ ዝብል ልክዕን ኣዲስ ኣበባ ከምኡ ክገብራ እዩ ዝደሊ እሱ ድማ ከምኡ ክትገብር ተኮይንካ እቲ መሬት ኩሉ እቲ ገዛውቲ ኩሉ ኣፍሪስካ ክትሃንፅ ዘለካ ምናልባት ኣይዶኖ ንኣቢ ኣይፈልጥን ክብል ኣይክልኒ
ኣብ ሃገራት ዓረብ ብፍላይ ኣብ ዱባይ ኣቡዳቢ ክገብሩ ከለዉ ህዝቦም ኣዝዩ ውሕድ እዩ ተርዲኹም ኣለኹም ኣብ ዱባይ 86% ህዝቢ ዱባይ ወፃእተኛ እዩ 12-13% ናይቲ ሃገር ጥራዩ ወዲ ዓዲ ስለዚ እቲ መሬት ኩሉ ናይ መንግስቲ እዩ እቶም ደቂ ዓዲ ድማ ኣብቲ ከተማ ኣይኮኑን ዝቕመጡ ነይሮም anyway ኣብ ኣቡዳቢ ተኸይድካ ውሕድ ህዝቢ ኣብቲ ከተማ ዝቕመጥ ነይሩ ስለዚ ምድረ በዳ ስቑ ኢሉ ባፅ ዝበለ መሬት እዩ ዘለዎም ዝደለይዎ ክሃንፁ ይኽእሉ ናይ መንግስቲ መሬት እዩ ዝቕመጠሉ ሰብካ የለን ገምጡላ እዚ ኣብ ኢትዮጵያ ኸይድ መሬት ነፍሲ ወከፍ ናተዩ ኢሉ ኣብኡ ክመውዝ ዝደሊ ሰብ እዩ ዘለዋ ኣዲስ ኣበባ ክንደይ ግዜ ሕጊ ናይ መሬት ዘባልዖም ጉዳይ እንተሎ እዩ ኦሮሞ እዚ ዓድና እዩ እዚ መሬትና እዩ ዝሕረስ መሬትና እዩ ዝወስደልና ኣይንደልን ኢና ቅድሚ ሕጂ ኢንቨስተርስ ናይ ቻይና ናይ ካልእ ሃገርን ንኢንቨስትመንት ዝተዋሃቦም መሬት እቶም ህዝቢ ተንስዮም ንገሊኡ ኣቃፂሎሞ ነቲ ካምፓኒታት ኣቃፂሎም ብዙሕ ሽግራት ፈጢሮም ነይሮም ነቲ መንግስቲ ካሕሳ ክኸፍል የገለ ኢሉ ነይሩ ቅድሚ ኣቢይ ኣብ ስልጣን ምምፁ ኣብ ግዜ ናይ ሃይለ ማርያም ማለት እዩ እዚ ሕጊ መሬት ወይ ካብ መሬት ኣብ ኢትዮጵያ sensitive topic እዩ ኣብይ ኣሕመድ ድማ ዓበይቲ ህንፃታትን በለጭለጭ ዝብሉ ገዛውትን ክሰርሕ ስለ ዝደሊ ዘሎ ምዕባለ ብኡ ስለ ዝልክዖ እንታይ ይገብር ኣሎ ገዛውቲ የፍርስ ኣሎ ኢትዮጵያውያን ድማ እንታይ ይብልዎ ካልቸራል ጀኖሳይድ ይካየድ ኣሎ ይብልዎ እዚ እንታይ እዩ እቲ ቅርስታት ገዛውቲ ታሪካዊ ህንፃታት እቲ ኩሉ ገዛ ተኒካ ወይ ገለ ጥራይ ዘይኮነስ ብዙሕ ታሪካዊ ቅርስታት ዝነበሩ ታሪካዊ ሰነድ ናይታ ከተማ ዝኾነ ገዛውቲ እናሃነፀ ዓበይቲ ንሰማይ ጠቀስ ፈላሶታት ንክሃንፅ ይጓየሉ እሱ ድማ ንኮርፖሬሽንስን ዓበይቲ ሰብ ረብሓን እዩ IMF ይኣትሎ ቀዳማይ ዝደልይዎ ድማ ሪል ስቴት እቲ ሪል ስቴት ዝበሃል ንኢንቨስተርስ ክወሃብ ወይ ከዓ ናይ ደገ ኢንቨስተርስ መፂኦም መሬት ክገዝኡ ከም ዘለዎም ዝገልፅ ሓበሬታ ምፅልኩም ነይራ ኣብዚ ሓድሽ ንጥፊ ሕጊ የተኣታትው ኣለው እዚ ከዓ IMF ይደፍኦ ዘሎ ይሱ እንድሕር ገንዘብ ክንባካ ኮይና ወይ ኣብቲ ናይ ፓሪስ ፓክት ዝበሃል ኣብቲ ናይ ፓሪስ ክለብ ዝወሃብ ናይ ካብ ዕዳ ቁርብ ዕረፍቲ ክብዎ እንድሕር ኮይኖም IMF እዩ ክነግር ዘሎ IMF ሕራይ ክብሎም እንተኮይኑ ድማ እቲ IMF ዝቅርቦ ዘሎ ጠለባት ከማልእ ክኽእል ኣለዎ ሓደ ካብኡ ድማ ሪል ስቴት ሴክተር ነቶም ናይ ወፃኢ ኢንቨስተርስ ክፍቀድ ኣለዎ ነቶም ተራ ሰባት ጥራይ ኣይኮነ ነተን ዓበይቲ ኮርፖሬሽንስ ብሕሱር ይገዝኣ መድሓር ናብቲ ህዝብና ካረያ ብክቡር ናሸጣ ብዙሕ መክሰብ ዝገብራ ንሳተን ክኣትዋ ስለ ዘለወን ንዓታተን ባይታ ከፀርቲ ኮይንካ ድማ መሬት ኣብቲ ከተማ ኣዲስ ኣበባ ናፃ ክትገብር ኣለካ ዓበይቲ ኮርፖሬሽንስ ክሃንፅኦ ዝኽእላ ገዛውቲ ንክግበር ብካልኦት ዘራርባ ድኻታት ጉሒፍካ ንሃብተማት ቦታ ምሃብ እዩ ሕማቕ ኣይኮነን ቴክኒካሊ ከተማ ዓበልቲ ኮይንካ ገለ ክፋል ናይቲ ከተማ መሬት ክትወስድ ኣለካ ክትሃንፅኦ ምንታን እሞ ሽዑ ግን ኣብ ከምዚ ኩነታት ምስ ህዝቢ ተረዳዲኻ ነቲ ህዝባዊ ዝቕመጥ ዘሎ መፍትሒ ሂብካ ገለ ነገር ጌርካ እምበር ከምዚ ኣብ ኣዲስ ኣበባ ዝግበር ዘሎ ወይ ኣብ ካልእ ሃገራት ኣፍሪካ ዝግበር ብዙሕ ግዜ ነቲ ህዝቢ ዝኾነ መዕለቢ መፍትሒ ከይሃብካዮ ንዑ ፀሪካ ኪጥፋ ኢልካ ነቲ መሬት ምውሳድ ፅቡቅ ኣይኮነን እዚ ድማ ብዙሕ ንዓቢ ክፈጥር ዝኽእል እዩ ከም ውፅኢት ናቱ ድማ ኢና ነዚ ንርኢ Under the guise of development. This act of cultural violence sanctioned by Prime Minister Abiy Ahmed represents an irrevocable loss of the nation's heritage and an assault on its identity. Development should be inclusive, sustainable, and respectful of history and culture. It should aim to uplift communities without erasing the essence that defines them. True stewardship by responsible governments is manifested in the renovation and adaptive reuse of historical structures rather than indiscriminate demolitions of ولا ኣብቲ ናይ ሕጂ እቲ ዝግበር ዘሎ ናይ ገዛውቲ ምፍራስ ሓድሽ ገዛ ምህናፅ ፓላሶ ምህናፅ ሆቴል ምህናፅ ሕማቕ ኣይኮነን ግን ቅድሚኡ ዝነበረ ፕራይም ሚኒስተር ምናልባት ካብ እውን ተዝመሃር ነይሩ ካብ መለስ ዜናዊ ኣብ ሓደ ኢንተርቪው ካልእ ግዜ ከምፃልኩም እየ ኣብ ኣዲስ ኣበባ ነዊሕ ፓላሶ ሆቴል ገለ ክኽፈት ይርኢ ብጣዕሚ ፅቡቅ እኳ እንተኾነ ግን እዚ ኩሉ ፓላሶታት ሰሪሕናዮ ዘለና ፋብሪካታት ተንገብሮ ቁጠባናትና ኣብቲ ጂዲፒናትና ዓብዪ ኣስተዋፅኦ መሃለዎ ዲጋታት እንተዝግበር ነይሩ ኣነ ክውስኸሉ ንሃገር ዘማዕብላ ትሕተ ቅርፂ ሆቴላት ኣይኮነን ተርዲኹም ኣለኹም ሆቴል ፅቡቅ እዩ ኣብ ኢንዱስትሪ ክሕግዛካ ኣብ ቱሪዝም ክሕግዛካ ክእል ኣብ ካልእ ብፍላይ ከም ኣዲስ ኣበባ ብዙሕ ናይ ኢንተርናሽናል ኢቨንት ስለ ዘለዎ እቲ ከተማ ሆቴላት ይሰርሕ እዩ ዘፅዋይ ይሰርሕዎ ንሃገር ግን ንቁጠባ ናይ ሃገር ግን ኣገዳስነት ዘሎ ፋብሪካታት ትሕተ ቅርፂ ናይ ሕርሻ ዲጋታት ኢሪጌሽን ቴክኒክስ እዚታት ተጌርካ ፕሮዳክቲቪቲ ናይቲ ሃገር ክዕቢ ዝኽእል ነቲ ቁጠባ ናይቲ ሃገር እምነ መሰረት ክኾነ ዝኽእል ስለዚ ናይ ስንዓ ወይ ከዓ እዚ ናይ ማኒፋክቸሪንግ ዝበሃል ከምኡ ድማ ኣግሪካልቸር ናርካ ሞደርናይዝ ጌርካ ዲጋታት ሰሪሕካ ፅርግያታት ሰሪሕካ ኣብ መንገዲ ባቡር ሰሪሕካ እቲ ኢንፍራስትራክቸር ነቲ ህዝቢ ከሳትፍ ዝኽእል ተቅርፂ ምክንያቱ ሆቴል መብዛሕትኡ ግዜ ንወፃእተኛ እዩ ወዲ ሃገር ዓቕሚ እውን የብሉን ኣብቲ ሆቴላት ንክነብር ሕማቕ ይብል ኣለኹን ከም ኢኮኖሚክ ፖሊሲ ግን ድሕሪት ክመፅእ ዘለዎ እዩ መጀመርያ ኩሉ ነገር ምስ ገበርካ ድሓር ኣብ ቱሪዝም ኣብቲ ሰርቪስ ኢንዱስትሪ ፎከስ ክትገብር ትኽእል እዩ ዝበሃል ንኣብነት ቻይና ኩሉ ትሕተ ቅርፂ ትገብር ነይራ ማኒፋክቸሪንግ ትገብር ነይራ ኔክስት ሌቨል ናቶም እንታይ እዩ ሰርቪስ ሴክተር ከም ዘበሃል ስዊስ ኣበሃል ዓዲ እንግሊዝ ገለ ዘሎ ዓዲ እንግሊዝ ንኣብነት ቁጠባ ናቶም ዝዓበየ ክፋል ኣብ ሰርቪስ ሴክተር ኣብ ባንኪንግ ድዩ ፋይናንሻል ሴክተር ድዩ ካልእ ናይ ቴክኖሎጂ ሴክተር ድዩ ገለ መለ ኣብኡ ፎከስ ገይሮም ብኸመይ ይነብሩ
መብዛሕትኦም ሃገራት ኤውሮጳውን ከምኡ እዮም ኣብኡ ንክትበፅሕ ግን ቅድም ስቴጅ ኣለካ ካብ ናይ ሕርሻ ምዕቡል ሕርሻ ድሕሪ ናብ ማኒፋክቸሪንግ ናብ ፋብሪካታት ተኣቱ ድሕሪ ናብቲ ሰርቪስ ኢትዮጵያ ግን ጥር ኢላ ኣብቲ ናይ ሰርቪስ ሴክተር እያ ክትፃወት ትፍትን ዘላ እሱ ድማ ዋጋ ብዙሕ ዋጋ እዩ ዘኽፍለካ ምክንያቱ ስቴብል ዝኾነ ኢኮኖሚ ክህልወካ ኣይክእልኒ እዩ ብዙሕ እቲ መሰረታዊ ዘድልየካ ንህዝብኻ ካብ ደገ ናምፃኻ ብቱሪዝም ወይ ብካልእ ነገር ምስቶም ኣብቲ ላዕሊ ዘለዎ ክትወዳደር maybe it's not a sustainable policy እዮም ዝብልዎ ብፍላይ 100 ሚሊዮን ህዝቢ ዘለካ ድሕሪ ኮይኑ ድማ ሳውንድ ኢኮኖሚክ ፖሊሲ ይኮነን ነዚ ንክምልስ ኣብ አዳራሽ መፅኡ ዝተዛረበ እስክንስማዕ እጅ ይሄ ደግሞ የተዛባ ስሜት ያላቸው ሰዎች አሉ። የኢትዮጵያ ቅርስ ላሊበላ ነው። የኢትዮጵያ ቅርስ አክሱም ነው። የኢትዮጵያ ቅርስ ሶፍ ዑመር ነው። የኢትዮጵያ ቅርስ ሐረር ግንብ ነው። ዝም ብለን የትውስት ነገሮችንም ቅርስ እያን በፍርድ ቤት በምናምን የምናስተጓጉል ከምዚ ትሪእዎ ዘለኹም አብይ አሕመድ ቅርስናትና ላሊበላ ወይ አክሱም እሳቶም ይብሎም ኣለዎ እንታይ ንኽብለኩም ኢለ ኣስመራ ንኣብነት ብምልኣታ ከተማ ሄሪቴጅ ወይ ከዓ ሂስቶሪካል ታሪካዊ ህንፃ እዩ ስለዚ ኣስመራ ሓደሽቲ ህንፃታት ጌርካ ከተበላሽዎ ዘለካ ከተማ ኣይኮነን እና አይ ቲንክ መንግስቲ ኤርትራ ፅቡቅ ጌሩ ዝፈልጥ ምክንያቱ ኩሉ እቲ ገዛውቲ ታሪካዊ ህንፃ እዩ ናቱ ፀጋታት ዘለዎ ኪዶ ኣብ ሮማ እቲ ገዛውቲ ከም ቀደም እዩ ዘሎ ኮፍ ኢሉ እዩ ዘሎ ኪዶ ኣብ በዓል እቲ ፍሎረንስ ወይ ካልኦት ከተማታት ናይ ጣልያን ከም ዘለዋ ኮፍ ኢሉ እዩ ዘሎ ስለምንታይ ታሪካዊ ሰነድ ንቱሪዝም ሰሓብነት ዘለዎ ስለዝኾነ ሞደርን ከተማ ክትሃንፅ ተደሊኻ ውፃእ ካብ ኣስመራ ኣብ ሓደ ቦታ ኮምፕሌክስ ከምቲ ኣባይቲ ናይ ሰንበል ዝገብርዎ ከምኡ ካልእ ቦታ ወሲድካ ዝደለየ ሞደርን ከተማ ህነፅ ነቲ ዘሎ ጥንታዊ ግን ክትቅይሮ የብልካን ብሓፈሻ ግን አብይ አሕመድ ነዚ ፖሊሲ ሰጊሩ ኣክንዳ ኣብ ካልእ ቦታ ዝገብር ነቲ ዘሎ ኣፍሪሱ ንክሃንፅ ይኸይድ ስለ ዘሎ ብዙሓት ኢትዮጵያውያን ነዚ ዝገብሮ ዘሎ ህንፃታት ይቃወምዎ እዮም ምክንያቱ እቲ ዝነበረ ታሪካዊ ህንፃውን ኣገዳስነት ኣለዎ እዩ ይብል ኣሎ አብይ አሕመድ ግን ታሪካዊ ክበሃል ከሎ ኣክሱም ወይ ካልእ እንትኾነ ጥራይ እዩ ንዑ ዝርድኦና በሉ እዮም ዘብልዎ ዘለዉ ውሽጣዊ ኩነታት ናይ ኢትዮጵያ ንዓታቶም እዩ ዝምልከት እዚ ግን ቴንሽንስ ወይ ከዓ ናዕቢ ክፈጥር ዝኽእል እዩ ከምቲ ቅድሚ ሕጂ ናይ ኦሮሞ ዝነበረ ኩነታት ሕጂ እውን ክፈጥር ይኽእል እዩ ባይ ዘ ወይ ኣዲስ ኣበባ እዚ ትሪእዎ ዘለኹም ከምዚ እቲ ዝበፅሐ ከተማ ገዛውቲ ሰብ ኣብቲ ዝበፅሐ ሰብ ኣብ ከምዚ ከባቢ እዩ ዝነብር ምናልባት ኣዲስ ኣበባ ትፈልጥዋ ትኮንኩም ቦሌ ገለ እቲ ዓበይቲ ከተማታት ሪኢኹም ክትኮኑ ትኽእሉ ኢኹም ኣብቲ ዝበፅሐ ክፋል ናይቲ ከተማ እንድሕር ከይድካ ግን ካብቲ ሜይን ጎደና እንተወፂኻ ከምዚ መብዛሕትኡ ብዙሕ ቦታ እዩ ዘለዎ ከምዚ ፅርግያናትና ከምዚ ዶ 4 መኪና ዝእትሎ ዶ ገለ ዶ ክብልካ ይኽእሉ እዮም ኦፍኮርስ ዓበ ከተማ ስለ ዝኾነ ግን ኣብቲ ሪያሊቲ ኣብቲ ዝበፅሐ ክፋልታት ኢኻ ከምዚ ናይ ጭቅጭቅ ዝበፅሐ ህዝቢ ኣብኡ እዩ ዝቕመጥ ምክንያቱ ኣገለ ክፋል ዝነበሩ ኩላነ ከምዚ ካብቲ ሆቴለይ ካብታ ሜይን ፅርግያ እቱ ክንብል ከለና ንፈርህ እውን ነርና ዝበፅሐ ሰብ ብኡ እዩ ዝቕመጥ and it's another world ምስቲ ኣብቲ ካትራመ ዘሎ ኣበይቲ ፓላሶታት ምሱ ዝጋጠም ኣይትረክብን ኢኻ ስለዚ again እቲ አንኢኳሊቲ እቲ ምዕርዩነት ወይ ከዓ ማዕረ ዘይኮነ ሂወት ኣብ በዓል ኢትዮጵያ ደረት የብሉን ሃብታም ሰማይ ጠቀስ ሃብቲ ሒዙሎ ድኻ ድማ ናብታ ከተማ ንኽነብረሉ ዝኽእል ዕድል እውን የብሉን ካልእ ወላ ኣብ ኣዲስ ኣበባ ስራሕ ተለካ ምናልባት ካብ ተመክሮይ ኣዲስ ኣበባ እናስራሕካ ከለኻ ኣብኡ ክትቅመጥ ኣይትኽእልኒ ኢኻ እቲ ትራንስፖርት ድማ ወፂኻ ንክትነብር ኣየፍቅድን እዩ ከቢድ እዩ ትራፊክ ጃምስ ኣለዎ ገለ ስለዚ እቲ ሰሪሕ ሒዙ ኣቱ ህዝቢ ብጣዕሚ እዩ ድሽገር ተኣኻኺቡ ክነብር ክኽእል ኣለዎ so much about this but ኤርትራ ብዙሕ ፅቡቅ ነገር ከም ዘለዋ ክንፈልጥ ክንክእል ኣለና ምናልባት ዓበይቲ ህንፃታት ወይ ከዓ ዓበይቲ ቬትሮ ዘለዎም ፓላሶታት ስለ ዝረኣኻ ላዕሊ ዝተበፅሐ ይመስለኩም ኤርትራ መሰረት ዘለዎ ቁጠባ ኣለዋ ትምህርቲ ማዕረን ህዝቢ ሕክምና ማዕረን ህዝቢ ካልእ ቀረባት እውን ማዕረን ህዝቢ ኣብ መንጎ ገጠርን ኣብ መንጎ ከተማን ኣብ ኤርትራ ዘሎ ፍልልይ ድማ ዝተሓተ እዩ ሓደ ግዜ ገጠራት ናይ ኤርትራ ካብ ናይ ከተማታት ናይ ኤርትራ ከም ዝምዕብል እውን ክትፈልጡ ኣለኩም ወይ ከዓ ኤሌክትሪክ ኣብ ገጠራት ዘሎ ክበዝሕ ይኽእል እዩ ማይ ኣብ ገጠራት ዘሎ ክበልፅ ይኽእል ካብ ኣብ ከተማታት ዘሎ ኣገለገለ ሓታት ፍላይ ኣገለ ኣምፅአኩም ነይረ ዓረዛ ንኣብነት ብሶላር ዝሰርሕ ተሽምሎ ኤሌክትሪክ ኣለዎ ስለዚ 24 ሰዓት ልችለዎ እዚኦም ዓዲ ንሽተ ከተማ ሓውሲ ከተማ ዓረዛ ካብ ካልእ ከተማታት ናይ ኤርትራ ዝበለፀ ዕድላት ክህልዋ ይኽእል እዩ እንታይ ንክብለኩም ኢለ እቲ ዝርግሐ ናይቲ ዘሎ ፀጋታት ናይቲ ሃገር ፋሕ ዝበለ ኣብ ኤርትራ again ኣብ ካልእ እውን ኣምፅልኩም ነይረ ብዛዕባ ፅንሒልና ክንርኢና ሕጂ ናብቲ ቀንዲ ሲሪየስ ኣርእስቲ ክናቱ ኢና እሱ ከዓ ብዛዕባ ውዕላል ጀርስ እዩ እዚ ሓደ ካብቲ ኣዛራቢ ኣርእስቲ ዘሎ እዩ ኢትዮጵያ ድማ ብክንደይ ነገስታት ሓሊፋ ናብዚ ዝበፅሐት ሃገር ከም ምዃና መጠን ምግንዛብ የድልዮም እሶም እስከ ንሽተይ ንስማያ ድሕሪኡ ናብኡ ክትወክም ናብታ of the majority, often underrepresented populations.
The ongoing tragedy in Ethiopia, compounded by ethnic violence and human rights abuses, paints a grim picture of a country at a crossroads. The destruction of Addis Ababa's historic fabric unfolds against the backdrop of the government's war on Amhara, famine in Tigray, ethnic cleansing in Oromia, the persecution of Orthodox Christians, and the desecration of sacred... To directly access the girls stressed that Ethiopia's aspirations emanates basically from the promise and great potential Ethiopian economy is showing. Ethiopia, by signing this MOU with Somaliland, has shown that Ethiopia can gain access to the sea in a peaceful manner without infringing on anybody's... So, እታ ኣጀንዳ ናይ ባሕሪ ክሳብ ሕጂ ኣይደቀሰትን ኣላ ዋላ እኳ ከምቲ ቀደማ እንተዘየለት ኣቢ በቶም ካድረታቱ ብፍላይ እዚ ኢቲቪ ዝበሃል ካብታ ኣጀንዳ ናይ ባሕሪ ክወፅእ ኣይክእልኒ ዘሎ ምስታ ናይ ሶማሌላንድ ናይ ባሕሪ ኣፍ ደገ ባሕሪ ብላብላ ትብል ታዘረባ ክቐትልዋ ይደልዩን እዮም ዘለው እዚ ከዓ ኣገይን ግዜ ናይ ምሽማት ስትራቴጂ ክኸውን ከም ዝኽእል ኣብ ዝሓለፈ ኣወል ስዒድ ምናልባት ግዜ እንተረኺበ ከምፃልኩም እየ ፅቡቅ ገይሩ ገሊፅሎም ነይሩ ስለዚ ኣጀንዳ ናይ ባሕሪ ከም ዘላ ንክንፈልጥ ክንክእል ኣለና ሓደ ስለዚ እዚኣቶም ኣይደቀሱን ኣለው ሞሜንት ስለዘይጣዕሞም ጥራዮም ክኾኑ ዝኽእሉ ፅኒኢልና ንሪኢና ኣጀንዳ ናይ ባሕሪ ስቲል ይቕፅል ኣሎ ኣጀንዳ ናይ ኣልጀርስ ድማ ክንቅፅል ኢና ሸ territorial integrity or national sovereignty or for that much. But again, the question is why the aspiration? The aspiration really is not a malicious behavior of grabbing some country's land or taking anybody's territory. It emanates basically from the promise and great potential Ethiopian economy is showing, and the expansion of Ethiopian economy requires more access to sea. This is where it stems from. So, ኣፍ ደገ ባሕሪ ኢትዮጵያ ካብ ቅን ወይ ሕስድና ዘይኮነሲ ኣፍ ደገ ባሕሪ ግድን እዩ ዘድልያ ነታ ሃገር ይብላ ኣሎ ኣፍ ደገ ባሕሪ የብልኩምን ኣብ መሬትኩም ስለዚ እታ ልብላዊ መሬት ናትኩም ኣፍ ደገ ባሕሪ የብላን እዚኣ ቅድን ኣብ ርእሶም ከመይ ገይሮም ይውሕጥዋ እያ ተሓቶ ኣፍ ደገ ባሕሪ የብልኩምን ኣብቲ መሬትኩም ስለዚ እቲ እንኮ ምርጫ ናትኩም ምስ ካልኦት ሃገራት ተሰማሚዕኩም ክትነብሩሉ ትኽእሉ መንገዲ ኣፍ ደገ ባሕሪ ንክትጥቀሙ ግን ክፉት እዩ ትማዕፆ ኢንተርናሽናል ሎ ዓለም ለኻዊ ሕጊ ተኸቲልኩም ልክዕ ከምቲ ኤርላይንስ ናትኩም ስለዘይብልና ኤርላይንስ ናትና እዩ ኢልና ክንወስዶ ዘይንኽእል ወይ ድማ እቲ ዲጋ ሃኒፅኩሞ ዘለኹም ንኩልና ክጠቕመና ስለዝኽእል ንቁጠባና ፀዓት ስለዘድልየና እቲ ዲጋ ንሕና እውን ይብፅሓና ይክንብለኩም ዘይንኽእል ከምኡ ድማ እቲ መሬትኩም ፍርያም እዩ እኽሊ ሓሪሱ ክእቱ ይኽእል ክንዱ ስለዘይብልና መሬትኩም ሃቡና ክንብለኩም ኣይንኽእል ኢና ኤግዛክትሊ ከምዚ ዓይነት ሎጂክ ዘይክተል ፖለቲከኛን ኣናሊስትን ኣብዚ ሃገር እዚኣ ግን ኣድዩ ትቕፅሮ ዘዘንበበ ሰብ ኣብ ትግራይ ድዩ ካብ ኢትዮጵያ ተመሳሳሊ ናይ ምጉባት ሕልምናቶም ካብ ኣባሓጎታቶም ዝወረስዎ ኮይኑ ይስማዓካ ፅኒሕ ኢልና ፕሮፌሰር ኣስምሮም ናይ ኤርትራ ፅቡቅ ገይሩ ነዚ ጉዳይ እዚ ክምልሰሉ እዩ እዛ ቶፒክ እዚኣ ኣብ መንጎ አካደሚሽንስ ዘላ እያ so this is one topic the next one is ናይ መሬት ድማ ንቐፅል aspect of what Pretoria has brought about is essentially about silencing of the guns so to the extent that the war in Tigray and other parts of northern Ethiopia was claiming the lives of hundreds of thousands of people. ብዛዕባ ውዕል ፕሪቶሪያ ስቲል እቶም ኣብ ትግራይ ዘለው ንመጀመርያ ዝሰምዕዋ ውዕል ፕሪቶሪያ ኮይና እያ ትስማዓካ ቅድሚ ዝነበረ ውዕላት ኣይግድሶምን እዩ ዓይነቱ ቅድሚ ውዕል ፕሪቶሪያ ብዓለም ደረጃ ዓብ ክብሪ ዝወሃቦ ውዕል ናይ ኣልጀርስ እዩ እሱ ድማ ካልኦት ንኣብነት በዓል ኦሮሞ ወይ ኣምሓሮ ገለ እንተዝብሉ እኮ ናይ ትግራይ መራሕቲዮም እኮ ፈሪሞሞ ንሕና ኣይወዓልናየን ኣይንደልዮም ኢና ነርና ምበሉ ነይሮም ትግራይ መራሕቶም እዮም መሪሖም እቶም ህወሓት ዝበሃሉ ንሳቶም እዮም ነቲ ውዕል ኣልጀርስ ፈሪሞሞ ጥራይ ዘይኮኑሲ ዝደለናዮን ዘይደለናዮን መሬት ተዋሂብና እቲ ውሳነ ድማ ንሓና ፅቡቅ እዩ ነይሮም እናበሉ ብጣቅዒ ዝተቐበልዎ እዮም ንዑ ገዲፎም ሕጂ ፕሪቶሪያ ጥራዮም ዝብሉ ኢንፋክት ገለ ሓደ ፓርትናቶም ምናልባት ግዜ ተረኺበ ከምፃልኩም ውዕል ኣልጀርስ ቮይድ ወይ ከዓ ተቐባልነት የብሉን ውዕል ፕሪቶሪያ ይተቐንዲ ኣገዳስነት ዘለዎ ብምባል ናይ ብሓቂ ዘገርም ዝኸድዎ ዘሎ መንገዲ ሕጂ ኣብዚኣ እውን ዋላ እኳ ውዕል ፕሪቶሪያ ኣገዳስነት ኣለዎ እንተበለ ብዛዕባ ውዕል ኣልጀርስ እቲ ጌታቸው ረዳ ኪኑ ሰጊሩ ዝዛረቦ ክንሰምዕ ኢና The fact that the cessation of hostilities agreement was signed on the 2nd of November 2023 simply means we are
in a situation where at least that part of the carnage has stopped. There are, of course, frustrations from both the federal government and also from the Tigray interim government side, which are reflected in some of the conversations that we are hearing that the implementation of the Pretoria Agreement is slow and needs to be expedited as soon as possible. What would you say are those frustrations from your side? The Pretoria Agreement. بخلتيهم وجنات بوجن نايتي نايتجراي منجسي كبرما كابت فدرال منجسي كلتيهم حقوسات كم زي اللغمن حركانكم زلون رلنا زينا جرزينا يقول بريتوريا نخسالات انتي كجبر له تبل نزبل عتو كمل لسكولس كان اسمعيو لايك مقبرة يترسو بليز ثانك يو. It also requires that IDPs return to where they belong and the constitutionally mandated territories of Tigray be restored to the interim administration and of course the withdrawal of non-ANDF forces including Eritreans and Amhara militants who are roaming Western Tigray. So انتي زبل زلو نحن ندولي زلنا كابتو على الجرس بمنصر نايت حق منجسي تي ناي كل تجراي مريت بحال كله كمل سنة خلالو سلزي إيرتراويان حيزوم مزلو بوتاتات كوهبنا خلالو نايم حر حيلتات زاورولون تقصص رومون زلو كمل سنة خلالو يزبل زلو تي زرباناي جيتاچو ردا مالتيو ኤርትራ ግን ካብ ውዕላል ጀርስ ወፃኢ ዝሓዘቶ መሬት ከም ዘይብላ ብተተጋጋሚ ገሊፃትሎም ኣላ ክዋሓጠሎም ስለ ዘይከኣለ ጥራዮም ዝዛረቡ ዘለዉ ወይ እውን ኣጀንዳ ስለ ዘድሊ ዘሎ እዩ እቲ ዘረባ ዝመፅእ ዘሎ ትውዕል እቲ ብመሰረት ሕገ መንግስቲ ክብል ከሎ እቲ ሕገ መንግስቲ ባዕሎም እዮም ፅሒፎም እኮ ትግርም ዝብለኩም ንኣምሓሩሲ ብመሰረት ሕገ መንግስቲ እኮ ናይ ህወሓት ሓይሊ ዝፀሓፈ መንግስቲ ንዖም ኣብ ስልጣን ከምብሮም ከም ዝኽእል ገይሮም ዘድልዮም መሬት ገቢቶምን ገለን ገይሮም ዝፀሓፍዎን ዝነደፍዎን ሕጊ እዩ ኣይ ናይ ሙሉእ ኢትዮጵያዊ ተሳቲፍሉ ኮይኑ እዩ ስለዚ ኣብዚ እዋን እዚ ቅድሚ እቲ ሕገ መንግስቲ ምቋሙ ኢትዮጵያ ሃገር ትበሃል ነይራ እቲ መሬት ናይ ሑመራ ወልቃይት ራያ ናይ መን ነይሩ ድማ ኣከራኻሪ እዩ እዚ ከዓ ብሬፈረንደም ብሕጊ ሰነዳቶም ሒዞም ኣብ ቤት ፍርዲ ቀሪቦም እዮም ክፈትሕዎ ዝኽእሉ እዚኣቶም ግን ኣብ ቤት ፍርዲ ከይዶም ክረትዑ ስለዘይክእሉ ኢለ ዝኣምናነ عصرت ጊዜ ሕገ መንግስቲ ናበሉ ንዓፀቕቱ ዘለው ሕገ መንግስቲ ተብሎም ደላ ድማ ነታ ሕገ መንግስቲ ክገብርዋ ከለዉ ኣሜሪካ ስለ ዝደልይዋ ዝነበሩ ስለ ዝድግፍዋን ንዓታቶም ከተዕውቶም ስለ ትኽእል እያ ስለዚ ኣገይን ኣብ ጉዳይ ናይ ኢትዮጵያ ንዖም ድዮም ክብዎም ነቲ ድዮም ክብዎም ናን ኦፍ ማይ ቢዝነስ ኣነ ከም ጆርጆ ክሪኦ ከለኹ ጉዳይ ናይ ኢትዮጵያ ባዕሎም ጉዳዮም ክፈትሑ ዝኽእሉ እዮም እቲ ነቲ ክብል ኣይክልኒ ናይ ዝኾነ ወገን የብለይን ኣብታ ናይ ኤርትራ ክመፁ ከለዉ ግን ተሪር ተቃውሞ እዩ ዘለና እዚ ድማ ንሰናይ ጉርብትና ኣይሕግዝን እዩ ዝገብርዎ ዘለው ኣብ ሕማቅ ኩነታት ከለው ሕማቅ ነገር ካብ ምግባር ዓዲ ይወዓሉን ብዛዕባ እዚ ብዙሕ ኣርእስቲ ክህልወና ኢሎሚ መጀመርያ እስከ ንቐፅል ንስማዓዮ እንታይ ይብላሉ parts of northwestern Tigray and southern Tigray so we still have a long way to go because these are the kinds of things that need to have been taken care of if the fullest possible implementation of the cessation of hostilities agreement was going to be a reality as far as we're concerned there is no room for resuming the conflict and that war is never in the best interest of our people so the people of Tigray the secretary TPLF the secretary of the so እንታይ ዝብል ዘሎ እቲ ውግእ ኣዘይፍ ተገዲዶም ከም ዝኣተውዎ ባዕሎም ንረብሓ ናይ ህዝቦም ከም ዘይኮነን ገለገለን ይዛረብ ዘሎ እቲ ሓቂ ግን ከምኡ ከም ዘይነበረ መጀመርያ ህዝቢ ናይ ኢትዮጵያ ካብ ኦሮሞ ዲ ካብ ኣምሓራ እቲ ኩናት ክግበር ከሎ እዚኦም ህወሓት ዝበሃሉን እቲ ኣብ ትግራይ ዘሎ ዋላ ህዝቢ ክጠፋ ኣለዎ ዝብል ፕሮፓጋንዳ ብዙሕ ግዜ እዩ ነይሩ ኣብቲ ሜይንስትሪም ሚድያ ናቶም ኣብቲ ሚድያ ናይ ኢትዮጵያ እናመፁ ተጋሩ ክድሕንሎም ኢሉ ዝተዛረበ የለን ክጠፉ ኣለዎም ጥራይ ዝብል ነይሩ ኤርትራ ግን ካብ ነዊሕ ኣብ ትግራይ ዝነበሮ መርገፂ ከመይ ከም ዝመስል ክንርኢና ግን ነዚ ንክንርኢ መጀመርያ እቲ ናቶም ኩነታት ክንርኢ ክንክእል ኣለና ሓደ ካብኡ ክንሪኦ ደልየ ዘለኹ ድማ እዚ ሃየ ሃየ ከመይ ከረምኩም ከመይ ኮነ ጥጁእ ሓሳብኩም ከመይ ከረምኩም ከመይ ኮነ ጥጁእ ሓሳብኩም ሃየ ሃየ ከመይ ፀኒሑ ትትብሉ ሰብ የለን ጥርሑ ሃየ ሃየ ከመይ ፀኒሑ ትትብሉ ሰብ የለን ጥርሑ ሃየ ካባኹም ምፍጣር ሓበን ሓበን ሃየ ሕብሪ ዓይንኹም ደስ ኣይበለና ሃየ ህዝባ እምበር መንግስታ ኣየለናነ ሃየ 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 እንታይ ከትብሉ ከመይ ኮነ በልዕ ከኣሉ ሃየ ሃየ እንታይ ከትብሉ ከመይ ኮነ በልዕ ከኣሉ
እንታይ ኣሎ እንታይ ዝምኽነት ሓሳባትኩም ማይ ምስሓቦነ ብቐረባ ነቲ ኩነታት ዝፈልጦን ዝከታተሎን ዘሎ ህዝቢ ትግራይ ባሂልዎ ኣይኮነን እዚ ኩነታት እዚ ዝኸይድ ዘሎ ሰላም ደሊ ጽቡቕ ጉርብትና ደሊ ካብ ዝኾነ ይኹን ካልእ ከባቢና ኢትዮጵያ ምስ ኤርትራ ዝያዳ ሰላም ዝደሊ ህዝቢ ትግራይ ህዝቢ ኢትዮጵያ እንተኾነ ደላይ ሰላምን ተሓባባሪ ናይ ሰላምን መናእሰይ ትግራይ ስለዚኦም እጋደሉ ምንባሮም እንተዝፈልጡ ሸዓ ተሓባቢርና ካብ ዙፋን 4 ኪሎ ወዓግ ኣሊና ንህበይ ወጊና ያ መሃለና እንታይ ሞገበር ሰኣን ዝነቅሕ ጎረቤት ተኸሊፍና ዘበለና ዚዩ ወድሓው ቦይ እዚ ብቐረባ ነቲ ኩነታት ዝፈልጦን ዝከታተሎን ዘሎ ህዝቢ ትግራይ ባሂልዎ ኣይኮነን እዚ ኩነታት እዚ ዝኸይድ ዘሎ ሰላም ደሊ ጽቡቕ ጉርብትና ደሊ ካብ ዝኾነ ይኹን ካልእ ከባቢና ኢትዮጵያ ምስ ኤርትራ ዝያዳ ሰላም ዝደሊ ህዝቢ ትግራይ ብዙሓት ፈቲኖም ምስጢርካ ዝፈቱ ብዛዕጎል ብፍንጃል ባይታና ሓንተቱ ኣመን ከብሉኻ ብዘየፍቀቱ ብፋድዮም ኩሎም ገለ ኸየስለቱ جنوسايدر يو حزبي ترى تحاتاي بلا لا حجي مالي كادر رايح واحد مسحقيو ابدا علم سي ابدا علم زخونه مسحيلن حدا حزبي تحاتاي خا جنوسايدر خاوتو يتغنيا تخونه مسحيلن ولا جنبا كوميشن كوم يبلي ولا رومستات كوم يبلي ولا اي سي سي كوم يزول ارتكليتر كميا كيركاس يا زخونه مدرك كيركاس حزبي ترى جنوسايد فصيمنا يو حزبي ترى جنوسايدر يو حزبي ترى تحاتاي انت بالكاسي سكسرق كايمبر عشان مخون كاي زسق افافين بغيت حد حزب جنوسايدر كون يهني نيويا انا كن كدعا سلازكون طلاما بولكي يكون بود مثلا زرع سراوت شعبيا اب حزب تግራይ ጽንተት ዝፈጸመ ምዃኑ ከአምን ዝበዙ ጸገም ተንጻልና ዘላ حج ዲያ ገሊኦም ታይብሉኻ ሰራዊት ሻዕብያ ኣብ ኣብዚያሲ ባሕንቲ ትገርመኒ ኣይኖትዮም ቶም ተጋሩ ኢልካ ንኽትሓስብ ከማን ንኽትሓትት ይግድደካ እቶም ተጋሩ ዝኾነ ሰብ ጀኖሳይድ ብዘይ መረጋገፂ ተይልካ ጽሉል ምዃንካ ጥራይኻ ተፍልጥ ዘለኻ ተሓንቶ በዝብል ዝነበረ ትግራዋይ እዩ እዚ ዝዛረብ ዘሎ ኤርትራ ተወሊዱ ዝዓበየ ሰብ እዩ ብዘይ ዝኾነ ይኹን መረጋገፂ ጀኖሳይድ ተፈጺሙ እንተዘይልካ እስኻ እዚኣ ምሳና የተሰማምዓካን እያ ስለዚ ኣይናዩ ኤርትራዊ ኣይናዩ ትግራዋይ ንኽትፈልጥ የሸግረካ ናይ ብሓቂ ተሸግረካ ኩነታት ኢና ዘለና ስምዑ ወድሓን ጽቡቕ ጌራ ክትዋሓጠልኩም ዘይኮነስ እዚ ሰብ እዚ ክሳዕ ክንደይ እዚኦም ሰባት እዚኣቶም ክሳዕ ክንደይ ኣብ ህውተታ ይነብሩ ከም ዘለውን ለውጢ ከምፁ ኣይክእሉን እንዲኦም ግን ፖለቲካዊ ጥፍሽና ናቶም ካብ መዓልቲ ናብ መዓልቲ እናተጋህደ ይመፅእ ኣሎ ሓሙስ ስለ ዘይብሎም ንህዝባዊ ግንባር ክሓትዎ ይኽእሉን فرحات سلا دخونو صحصحات سلا دخونو نتي حزباو ግንባር نتي ዝደከሮም نتي ጨፍጨፎም نتي ዝረገጾም نتي ግንባሮም ዝበሎም ሻዕብያ ዘይኮነ ወይ ከዓ حزباو ግንባር ዘይኮነ ዝነኽስዎ نتي ትማሊ ምስኦም ኮይኑ ደላይ ፍትሒ ኣጎንኹም ኣለኹና በለ ብቁርን ብፀሓይን ምስኦም ስለፍ ነበረ ምስኦም ገንዘብ ናዋፀ መከራው ዝሪ ነበረ ምስ ቤተሰቡ ተፃልዩ ምስ ሰራዊት ተፃልዩ ምስ ዓዲ ተፃልዩ ريموس ماتو زي دمسس كنتا الربع والتا خابر زي ندل والتا ربع ولاد قلي ود خزباو كمبار ملحن والتا خاقر سخاس نبر الربع والتا خاقر لمن انتو الربع والتا تاريخ لخبرتاتو عبزلنا اللينا عبزخنا خينا نحنا ونكماخا عمد كلنا لنا عقرين غدر حزباو ግንባሪና حزباو ግንባሪና حزباو ግንባር حزباو ግንባሪና حزباو ግንባሪና حزباو ግንባር ዋጽና እዚ ሁሉ ሱንኩላት ሕክምና ንብለካ ኣለና ብመላይን ኣብ ማእከል ትግራይ ብቴሌቪዥን ተገሊጹ ኢና ኮና ገልጽና ቲሸርት ገዚኹም ኢኹም ንስኻ ዓሊ ሰልጠን ይቀኒልና ዝብል ህፃውንቲ ሰሪሖም እዩ ካልእ ግን ዝራእና የለን ቴሌቪዥን ናይ ትግራይ ተዛሪባቱ ኣነ ኮንኩ ተዛሪበ የለን ካልእ ዝራእና የለን እጅ እንታይ ለምሲካ
أغاني جنزب أواتينا إزخول سكولات حكمنا ጾም ዘይን ደሊ ኣብ ሚድያ ዘይን ዝዛረበሎም ዝፈፀምናዮም ነገራት ሆነ ናይ ፀላኣይ ምንቅስቃስ ካበይ ናበይ ይኸይድ ከም ዘሎ ብፍላይ ብሸነኽ ኤርትራ ንሕና ነረክብ ነርና ኩሎም ኣምባሳደራት ኣብዛ ደገ ዘሎ ፈጥዋ ሓደ ብሓደ ስሞም ክንጠቀስ ፀግማና ይኮን ኩሎም ኣብ ኣዲስ ኣበባ ዘለዉ ላዕለዎት ናይ መራሕቲ ናይ ሕወሓት ዝነበሩ تحتوت ناي حوحات أمارة حاز نورو مسراوي كربا اركب زنبورو أدي سابا زلون أبسلا زلون فتوه بداي الميديا خنوص زين دل أقدمنا الذهاب ناي حريتها كام سراوي تقرأي تعويت لهم زوج لك ما يطيل عم بيسوقون قورا أشمتهم صوتا بالخرب لك ما توم سقاب زي من صار لو بيبايو أبعد الجبرو أبتوينات الميديا خنوص زين دلي الميديا زين زار ولهم فتسمني من نقراتهم ናይ ፀላኣይ ምንቅስቃስ ካበይ ናበይ ይኸይድ ከም ዘሎ ብፍላይ ብሸነኽ ኤርትራ ንሕና ነረክብ ነርና ኩሎም ኣምባሳደራት ኣብዛ ደገ ዘሎ ፈጥዋ ሓደ ብሓደ ስሞም ክንጠቀስ ፀግማና ይኮን ኩሎም ኣብ ኣዲስ ኣበባ ዘለዉ ላዕለዎት ናይ መራሕቲ ናይ ሕወሓት ዝነበሩ ታሕቶት ናይ ሕወሓት ኣመራርሓ ዝነበሩ ምስ ሰራዊት ቀረባ እርክብ ዝነበሮም ኣዲስ ኣበባ ዘሎን ኣብ ሱዳን ዘሎን ፈልጦ ጉዳይ الميديا خنوص زين دل أقدمنا الذهاب ناي حريتها كام سراوي تقرأي تعويت لهم زوج لك ما يطيل عم بيسوقون قورا أشمتهم صوتا بالخرب لك ما توم سقاب زي من صار لو بيبايو أبعد الجبرو حجي أبزي حنت خنفلتا زلنا سياس كذا سمعوا حنت فيديو لنك أنا زوجتها بزعبا زناي ولا الجرس كنزرار بينا لسناو كاب تقرأي صبوغا أمرو زلوهم دم مخموطيهم صبوغ غيرنا خنقبلهم إنا كمزيهم عينة زبات اللوات تقرأي نو نزا قطر 5 ጫማ تقبر لإيرترا مسيطان بالحز مسلا كبرتنا استوديو أهد نزبولهم سبات زرتعتهم زمسلا بصلات إيرترا أفاز صريت غازيطኛ فتل مدهن زمهر تقراواي دما رأيو مس إيرترا ብዙሓት ሰባት እንትድንግፁ ይርየ ብክልተ ምክንያት ሓደ መንግስቲ ኤርትራ ብልዕልና ዘይተኣደነ ግፍዒ ኣውፅሒ እዩ ዝብል እዩ ከመይ ኢልና ነብል እዩ ካልኦት ከዓ ብዙሕ ኣብዚ ክገልፆ ዘይ ዕንወት ደምፂ እዩ ግን ብድፍረት ክዝረው ዘለዎ ንሕና ካብ ልዕሊ ኤርትራ ዝተኸተልናዮ ፖሊሲ ልክዕ ድዩ ነይሩ ኣብዚ ሓለፈ 20 ዓመት زيادة زربايا أبزي حلفة ما نم تقراوي حتى زقبا كمي إيرترا مزيا 5 جيراتنا 5 فتيمة صاتكم كنت أجيركم ما راحتهم كنت أجيرهم قبل الإيرترا تعينت بوليسي خطلوا نيرهم سلمنتاي كمو مجمريا منقس إيرترا قفعي قبل عليهم كم زفتسمة زرقا قزي زقون يكون سالسة عكالي الله ترديهم لهم سلزي مجمريا كرقا قز خلالو تقراوي كنقراكم تاني مالتي انترفتهم نا إيرترا مستقراي تسلفهم زلو تزي كوينو سلازي حدثي كالاي دما ولا ونقص عن تجبره نسخون كان تاجركم مريتنا رجيس الله تقول كلها اسرع عمت امريت إيرترا تجبرنا يركا اذا حدا يو لان كان دما كاليت فيديو نات متيالا مغنياتو حدا كابتم قرب تسفاز اللو كاب وجن تجراي زينيرو اسكدا حنسمع زيده ناب ناي الجرسون كنت خلو دابل ستاندرد بهذا ነገር አይሰራም ናይ ፕሪቶሪያ ውዕሊ ተገበርተልኪ الجرس ውዕሊ ክትገበረሉ አውዚ ትግራይ ብዙሕ ክላሪቲ ዘለዎ አይመስለንም ውዕሊ الجرس ብዙሕ ፓኬጅ ይዘሎ ቅድሙ ነው ቀና መስለኝ ከም ዘለዎ እዩ ክትግበር ዘለዎ ስለዚህ መንግስቲ ኤርትራ ንክትግበር ድሉ ተኮይኑ መንግስቲ ኢትዮጵያ ናይ الجرس ውዕሉን ከተግበር ክኽለሎ ቡድፉኑ ኣብናቶም ቦታ እዮም ዘለው ገረመደልካ ምዝራብ ዘይኮነስ ናቶም ቦታ መን ናይ ውዕሊ الجرس ተዋም ኒም ክግበር ኣለዎ ብሚድያ ውን ክፍኖ ክኽለሎ እዛ ሽንጥሮዚያ እዛ ጎዚያ እዛ ገዛዚያ ገዛው ነው ክልተ ሆነ ናታተሎ ስለዝባል ተድን ደለኺ ክሊርሊ ክንገር ክኽለሎ ካብ ኤርትራ ናብ ትግራይ ዝመፀሉ ናብ ኢትዮጵያ ማለት እዩ ካብ ኢትዮጵያው ናብ ኤርትራ ዝኸደሉ ናይ الجرس ውዕል ንሱ እዩ ካልኦት ውን ኣለዉ ስለዚ እዚ ውን መንግስቲ ኢትዮጵያ ስርሑ ስለዝኾነ ኮፍ ኢሉ ከተግብሮ ክኽለሎ ትግራይ ከዓ ክትቅበል ኣለዋ ዳብል ስታንዳርድ ዝበሃል ይሰርሕ ናይ الجرس ናይ ፕሪቶሪያ ውዕሊ ተግበርተልክ ናይ الجرس ውዕል ውን ተገይሩ እዚ ትግራይ ከምዚ ኢሉ ክፀገም ክወፅእ ዘሎ ስለዚ ኮይኑ መፃወት ካርድ ኮይኑ ናይ الجرس ውዕል ዘለዓለም ዝነብረሉ ምክንያት ከቋርፅ ኣለዎ ጠጠው ክብል ኣለዎ ናይ الجرس ውዕሊ ኣብ መንጎ ህዝቢ ኤርትራ ኣብ መንጎ ህዝቢ ትግራይ سلام كيمتص حدنت كيهلو حدنت كلك خلوه جروتنا كيهلو مالتي ناي زي دوري أكلات متصاوت كاردي يزخو بزلو مالتي سلازي ناي الجرس وعلون باكج بزح باكج يزلوه
ግልጽ ቋንቋ ያነዛረብ ዘሎ ማለት እዩ ሕዚ ኮ ንሕና ተጋሩ ውዕሊ ፕሪቶሪያ ተግበር ኢልና ክንብገስ ከለና ውዕሊ ፕሪቶሪያ ኣብ መንጎ ትግራይን ኣብ መንጎ ፌደራል መንግስትን ወይ ከዓ ኣብ መንጎ ህወሓትን ኣብ መንጎ ብልፅግናን ዝተገብረ ውዕሊ ስለ ዝኾነ እውን ረብሓና እውን ነረጋግፀሉ ሕዚ ህሉ ኩነታትና እውን ኣብ ሓደጋ ስለ ዘሎ ህዝብና ካብ መረበት ተፈናቂሉ ጠሚሙ ሞጉት ስለ ዘሎ ውፅኢት ተግበር ኢልና ድምፅና ንስማዕ ኣለና ምክንያቱ ንዓና እውን ስለ ዝምልከት ብዛዕባ ውዕሊ ኣልጀርስ ክትወግዕ ከለካ ግን ኣብ መንጎ ኢትዮጵያን ኣብ መንጎ ኤርትራን ተገብረ ውዕሊ እዩ ስለዚ ንሕና ተጋሩ ብዛዕባ ውዕሊ ኣልጀርስ ውዕሊ ፕሪቶሪያ ነልዕል ኣለና ሞ ብዛዕባ ውዕሊ ኣልጀርስ እውን ተግበር ኢልና ክስታይኑ ለለና መንግስቲ ኤርትራ ዝሓዞ መሬት ትግራይ ኣሎ ንብል ኣለና ታዝበልክያ ታዳሓዊት ዝበልክያ በዚ ብሰሜን ገጽ ዘሎ ንመንግስቲ ኢትዮጵያ እዩ ዝምልከቶ ሱክን ውሊና እንተይልና ሓደ ዘረባ እዩ ብምክንያት ናይ ውዕሊ ኣልጀርስ ብዘይምፍፃሙ ግን ኣብ ባይታ ስምምዕ ክግበረሎም ዝግብኦም ነጥብታት ስለ ዘይተወድኡ ህዝቢ ዝተፈናቀለሉ ንብል ኣለና ዛትና ህዝቢ ማለት እዩ ናይ መንግስቲ ኤርትራ ቦታ ዝሓዘሉ ንብል ኣለና መንግስቲ ኤርትራ ከዓ ብኣንጻሩ ኣነ ብውዕሊ ኣልጀርስ መሰረት ንኣይ ዝተፈረዱን መሬት ይሕዘ ዘለኹ እዩ ዝብል ዘሎ ኣይኮነን ከምኡ እዩ ዝብል ዘሎ እዚ ሕዚ ኣብ መንጎ ተጋሩን ኤርትራውያንን ሓድነት ከይህሉ ምርዳእ ከይህሉ ዝፍጠር ዘለዎ ረፅብታት እዩ ዘርፎን ናይ ኣልጀርስ ናይ ፕሪቶሪያ ውዕል ንህዝቢ ትግራይ ስለ ዝጠቅም ንህዝብና ስለ ዝጠቕሞ ይፈፀም ንብል ኣለና ሕጊ እውን ክፍፀም ስለ ዘሎ ኣይኮነን በዚ ኣንጻር እውን ብሰበብ እዚ ንህዝቢ ትግራይ ብንጉድዕኡ ዝመፅእ ሓደጋ እናፈጠረ ዝርከብ ዘሎ ናይ ኣልጀርስ መልክዕ ዘለዎ መልክዕ ክሕዝ ክኽእል ኣለዎ ማለት እዩ ትርዲ እንደለኺ ብድሕሪኡ ነዚ ካርዲ ክፃወት ዝኽእል ሓይሊ ካርዱ ይብንጠል ኣሎ የብሉን ካርዲ ማለት ካሊእ ካርዲ ክመዝዝ ካሊእ ካርዲ ከዓ ዘይከዋፅኦ እውን ስለ ዝኽእል ማለት እዩ ሰወታ እየ ዝብል ዘለኹ መሬት ብዙይ ሒዙ ኣለዎ ህዝቢ ይፈናቀል ኣለዎ ንብል ኣለና ስለዚ ዝተፈረደን ዘይተፈረደን እውን ሒዙ ክኸውን ይኽእል ዘይተፈረደ ማለት ናይ ንትግራይ ተኻለስ መዓት መሬት እኒኡ ካብኡ ዝመፅእ ማለት እዩ ካብ ትግራይ እውን ዝኸደ መሬት እኒኡ እዙይታት ክዕሪ ክኽእል ኣለዎ እዙይ ዕፁብ ንግበሮ ባህላዊ መን ይዕርዮ መንግስቲ ኢትዮጵያ ንመንግስቲ ኢትዮጵያ ማ ንሕና ኢና ውዕሊ ኣልጀርስ ፈፅም ኣባይታ ወዲ ኢልና ብዛዕባ ንሕና ዝምልከት ናይ ውሽጢ ጉዳይና ክነፍፅም ዘይከኣልናስ ብዛዕባ ውዕሊ ኣልጀርስ እሞ ድማ ተኽእሎ ይኮንኩ ዘውቅዕ ኣለኹ መዲ ተኽእሎ ይኮንኩ ዘውቅዕ ዘለኹ እዚ ኣነ ዘውቅዕ ዘለኹ ክኸውን ዘለዎ ክኸውን ዘለዎ ወግዕ እየ ዘውቅዕ ዘለኹ ናይ ፕሪቶሪያ ውዕል ፕሪቶሪያ ይተግበር ክንብል ከለና ንምንታይ እዩ ዝተፈናቀለ ህዝቢ ኣለና ኣብ ቦትኡ ዝምለስ ናይ ትግራይ ልእላዊ ቤት ሕገ መንግስቲ ልእላዊ መሬት ተመቂሉ ኣሎ ብሓይሊ ተታሒዙ ኣሎ እዙይ ናብ ንብሮ ክምለስ ኣለዎ ንብል ኣለና ብካሊእ ባህላ ከዓ በዙይ እውን ተፈናቀለ ህዝቢ ኣለና ዝተታሓዘ መሬት ኣለዎ ንብል ኣለና ንሕና ኣብ መግለፂታት ኮ ይውፅእ ኣሎ መንግስቲ ትግራይ እኮ መንግስቲ ኤርትራ ካብ ዝሓዘ መሬት ይውፃእ ደኢሉ ዝሓለፈ ኣይኮነን መሲኡ መንግስቲ ኤርትራ ዘሎ ኣብ ናተይ ተፈረደኒ መሬት እየ ዘብል ኣለኹ ኢሉ መንግስቲ ኢትዮጵያ ከዓ ኣብ ናቶም ዝተፈረደሎም እዮም እኒአው ኢሉ ኣይኮነን ኢሉ ዶ ስለዚ ይኑ እዩ ተፈረደሎም መሬት ኣየኑ ኢና ኣነ ተፈረደ እየ ዝመክር ዘለኹ ኢንተርናሽናል ሕጊ መሰረት ዘለዎ ስለ ዝነበረ ክሊርሊ ቦርደሩ ማለት ክስታይ ክግበር ኣለዎ ክንፀር ክኽእል ኣለዎ ይብለክ ኣለኹ ንሱ ጥራሕ ኣይኮነን ካሊእ ናይ ኣልጀርስ ውዕላት እውን ኣሎ ምስ ካሕሳት ተተሓሓዘ ኣሎ ትርዲ እንደለኹ ማዓት ነገራት እዙይታት ኣለዎ ክለዓል ዝግብኦ ክትግበር ዝግብኦ መንግስቲ ኢትዮጵያ ዘይግድሸንን ኣይልዕልን እዚ በዙይ ዘሎ እንተይሉ ግን እየ ዝብለክ ዘለኹ ናይ ፕሪቶሪያ ውዕል ክትግብር ፀንቶ ክንገብር ኣለና ካሊእ መፅዋት ካርዲ በዙይና ተመዘዘ ስኡ ኢልና ንሕና ክስታይ ክንገብር ኤሪትራዊ ጎማሙ ጎሚዳ ጎማሙ ጎሚዳ ቁራዕ በል ኤርትራዊ ሰባር መንጉዳ ትማል ቀቢርካ ሰፊልካዮም ዕዳ ሎሚ ቐጥቂጥካዮም ከም እኽለ መኼዳ ተሓበን ኤሪትራዊ ጎማሙ ጎሚዳ ጎማሙ ጎሚዳ ዓቢድካዩ ዘሎ ምስጢር ዝኸባቢ ፍቓድካዩ ዘሕዊ ዝቐብር ዝደቢ ድሌትካዩ ዝግልል ዝሓቁፍ ዝድርቢ ኩራዕ ኤሪትራዊ ኮንካ መዛረቢ እዞም 00 ሰነፋት ተምሃሮ ቀዳሕቲ ቐደምቲ ካብ ቀደም ካብ ድሮ ታተበሉ ሕጂ ታሪኽ ተመርኪሶም ምስ ተሳነዓ ዓይኒ በራሕ ምርኩሶም هيبلو حجي تاريخ تمركزهم مستسانع عيني برح مركزهم بيتي فرسايتنا انا አላምንም ምክንያቱም ምን ሊያገኝ ነው ህዝብ የሚመታው መንግስት ምን ሊያገኝ ተቃውሞ እንዲጨምር የማይመስል ትቤለፍ ግን በኮንስፓረሲ የመጡ ስለሆነ መቼም አላምንም በደንብ ስለማቃቸው እኔ ማዝነው ንጹሃን ዜጎች መሞታቸው ህዝቤ እንጂ ማን ነው ይሄን የሚያደርገው ብትለኝ ለትቤለፍ ነው ምለው ለኔ አድ ዳዕሮ የጨፈጨፈው ትቤለፍ ነው መቀለ ህፃናት የጨፈጨፈው ትቤለፍ ነው ሁሌ
ትግራይ ላይ የሚጨፈጭፈው ህዝብ TPLF ነው ህዝብን ለማስቆጣት ምንም መንግስት ምን አድቫንቴጅ ሊያገኝ እንታይ ዝብል ዘሎ ገለገለ ትግራዋይ ዝውን ኣብ ትግራይ ብዙሕ ግፍዒ ዝፍጽም ዘሎ ህወሓት እዮም ወይካ ልኡኻት ናይ ህወሓት እዮም ከምዚ ዓይነት ምጭፍጫፍ ወይካ ቀትለት ዝፍጽሙ ዘለው ስለምንታይ ይብላ ኣሎ ስምዕዎ ያለው የትግራዋይ ተወላጅ በእርግጠኝነት የህወሓት ደጋፊ የሆኑት የተያዙ ካሉ እነሱን አይጨፈጭፍም እንደ ንጹሃን ዜጎች ሄዶ ከሚጨፈጭፍ ለምን ምን ሊያገኝ በራሱ ላይ ተቃውሞ እንዲፈጠር በጭራሽ አያደርገውም በጭራሽ ህወሓት ማለት ግን ህወሓት ማለት ነቀርሳ ግን ህዝቡን እየጨፈጨፈ መንግስት ጉጅለ አባዓት ኮይኑ ሰራዊት ኤርትራ ይወረካል እዩ ማዕጾ ተለይ ተረፈ ይነቅል ይሉ ለና አይረአናል እዚ ለመሰኻኸሊ እንትን ክዋሃው ኣለዎ ስለዚ እንታይና ንርኢ ዘለና ብዙሓት ተጋሩ ኤርትራውያን ሕማቅ ክገብሩ ኣይረኣናን እዮም ዝብሉ ዘለው እዚ እጅ ትሪእዎ ዘለኹም ስእሊ ትሪእዎ ኣለኹም እዚኦም ተጋደልቲ ወይ ወታደራት ናይ ህወሓት እዮም ወይ ናይ TDF እዮም ናይ መን ሰራዊት ናይ ክዳን ተኸዲኖም ኣለው ናይ ኤርትራ ሰራዊት እዚኦም ሰባት እዚኣቶም ከምዚ ተኸዲኖም ግፍዕን ተፈፂሞም ቅድሚ ሕጂ እውን ብሰነድ ዝረኣናዮ እዩ ከምዚ ተኸዲኖም ግፍዕን ተፈፂሞም ኤርትራ ፈፂሞም ድዩ ክበሃል እዚ ከዓ ብተደጋጋሚ ዝረአ ኣብ ቪድዮታት ናቶም መፂኦም ዝረኣናዮ እዩ ስለዚ ኤርትራ ዝኾነ ይኹን ግፍዒ ከም ዝፈፀመት ዘርኢ ቅንጣብ ጭብጢ እውን ከቕርቡ ኣይከኣሉን ብተደጋጋሚ ዘርእይዎ ዘሎ ባህሪ ግን ሓደ ነገር እዩ ዘክደልካ ንሱ ድማ ኩሉ ሰብ ክጥንቀቐሉ ዘለዎ ኣገዳሲ ነጥቢ እዩ ምናልባት ንእሽተይ ክፋል ኣብዚኣ ናይ ፕሮፌሰር ኣስመሮም ዝስምዑ ነዚ ናይ ሰላም ኩነታት ይኹን ነዚ ዘሎ ኩነታት ንክሓላልፉ እዮም ኣእምሮም ኮይኑዎም ድዩ ህዝብን ህዝቢ ተዘራሪቢ ዝፈትሖ ትሽግር ከምዚ ዓይነት ብሄበር እናሃለዎም እንዳፈለጥናት ህዝብን ህዝቢ ክዘራረብ ኣለዎ እንዳበሉ ኮለል ከብሉ ፍትን ኣለዎ ብዛዕባ ቁርብ ንሕና ታሪክ ረሲዕና እንድሕሪ ኣብ ከምዚ ዓይነት ዝምድናታት ክንኣቱ ኮይና we would be committing a great offense to ourselves ባሕቂ ባህልናን ስርዓትናን ቋንቋናን ዋላ ዳይሬክት ተመሳሳሊ እዩ እዮም ዝብሉና ዘለዎ ስለዝኾነ ኣሕዋትና እዮም ዝብሉ ዘለዎ ኣብ ውሽጡ ግና እቲ feeling of ማሰይቲ peculiar ናይ ትግራይ ስምዒት እዩ መሰረት ኣለዎ ከዓ ናይ ኣምሓራ ስርዓት has treated them like second class citizens throughout history ዮሃንስ ባዕሎም ኣብ ስልጣን ደይቦም the language of the court was Amharic ታውን ኣምሓርኛ ዝዘረቡ ትግርኛ ዘይዘረቡ so amazing inferiority complex ኮነ ትግርኛስ ናይ ፕሮፌሰር ኣስመሮም ለገሰ እንታይ እዮም ዝብሉ ዘለው ሓደ ቋንቋ ሓደ ባህሊ ሓደ መጋግባ ሓደ ክረድና ስለ ዘለና ሓደ ሃገር ክንከውን ንኽእል ኢና ወይ ሓደ ሃገር ኢና ኢሎም ዝሓስቦ ክውንነት ዘይብሉ ኣብ ጭብጢ ወይ ከዓ ኣብ ሪያሊቲ ኣብ ክውንነት ዘይተመስረተ ምዃኑ ካልኣይ ድማ ተጋሩ ብናቶም ቋንቋ ናይ ፕሮፌሰር ኣስመሮም እዩ ተጋሩ ኢንፌሪዮሪቲ ኮምፕሌክስ ኣለዎም ወይ ከዓ ሕማቅ ስምዒት ናይ ትሑትነት ኣለዎም ይብላ ኣሎ ካበይ ዝመፀ ይኸ ዝብል ኣሎ እቲ ናይ ኣምሓራ ሓይሊ ኤሊት ብዙሕ ግዜ ከም ሰከንድ ክላስ ከም ካልኣይ ክላስ ከም ታሕተዋይ ደረጃ ገይሩ ይቆፅዖም ስለ ዝነበረ ኢቭን ንጉሰ ነገስት ሃፀይ ዮሃንስ ዓብ ንጉስ ዝብልዎ ከሎ እውን እንተኾነ ንትግርኛ ከም ቋንቋ ክጥቀመሉ ኮንፊደንስ ኣይነበሮን ኣብ ቤት ፍርዲ ቋንቋ ናይ ኣምሓርኛ ንክጥቀም እዩ ዝመርፅ ነይሩ ናበለይ ዝገልፅ ዘሎ ሕጂ ንመለስ ናብኡ ቤተ መንግስቲ ቋንቋ ኣይከውን እዩ ለሞ በአምሓርኛ ዘረቡ ነይሮም ቤተ መንግስቲ ንጉሰ ነገስት ናይ ኢትዮጵያ ተባሂሎም እዮም ዝረክቡ ዘለኹ so inferiority complex ኣለዎም ብሓቂ an inferiority complex is a very difficult mental attitude because it's insatiable you cannot easily redirect it toward peaceful collaborative relationship now Anna we are perfectly willing to forget all this and start afresh فحكي ستونك هم خطرهم كلها عاشيم زبلوا أنا عاشيم زبل عاشوا حجون كم كلام زقبروا حجون جيجا خجوريهم زبل من تعلم so أنا نتيجة مسؤول له ها كقول رح على لوا in order to survive friendship and neighborhood with Tigray because what is friendship and neighborhood now can be converted into something else anytime. You keep your friends at arm's length.
نبرات لنا تنيتي علينا ندخل لنا معنا لما تنصلوا بقى رنعنا ذلينا نفلت هم بينا نفلت لمينا نفلت يا غنا خمسة لو رجع عم تفرد السالة مساتهم من نادن ونيم خلنا على شيء إحنا نضرب بينا نسرع معنا بقى أحسن نعم غير مكان أنت عارف يا عملاق نقدمي تنبن الحين تجايب لنا يوم نقدمي تنهيز لنا مكاننا ودينا هنا حاجاتنا توديه حسننا توديه سلام وديه هذا ما حد نقدمي تاتون شغلنا نعم هذا اللي حد ذكي أول ذا سلوك ذكي دقم صدرهم حزام عدم قاتل دقم عدم أبكي بحرمتي ما نمزغل أن نزلوا حمص أبكي بحرم حسوك ملعوب دقوا أول يوم كترفوا امين دقوا أول يوم كترفوا يعني امين بلوتا امين بلو امين عليك عبد كمول عليه مثلا كل يفاوي أبي ما ندرب سكان دلو بحب ندرب هذا الحق شو كان يعدنا عشان كبوا مالو رزينا مزينا ندرينا نحن إلى عشان شنو هنا زمدك Pacific Fleet. So እዚ ከምዚ ኢሉና ሃለዎ ከሎ ኣብ ኤርትራ ድማ ሓንቲ መርከብ ናይ ዓባይ መርከብ ናይ ኩናት ናይ ራሻ ናብ ኤርትራ ከም ዝኣተወት ብመንገዲ የማነ ገብረ መስቀል ኣብ ትዊተር ኣብ ኤክስ ኣፊሩ ነይሩ ዳርጋ መብዛሕትኡ እውን ወፂኡ ሪኢኹም ኣለኹም እዚ ኩነታት እዚ ድማ ኣብ መንጎ ኤርትራን ራሻን ዝኸይድ ዘሎ ዝምድናታት ናብ ፅቡቅ ደረጃ ከም ዝኸይድ ዘሎን ምናልባት ብወቅዕ ዘይተገለፀ ከም ኤርትራ ከምተን ካልኦት ሃገራት مس كوستا سمع جيري مس كم زخم زجيري لا بوك اعتزارب هاجراي كونتن جن ني حمش محل تكتصنح تغل عباي مركب كوينات ناي راشا ناب كتما بات عتيالا من البات إذا كنتات زي بسفح زبالة درجة كريو منتان أبز حلفة كدمي حدا ثلاثة سو من عبيلو الزفت أمازاقات منيرو. A commercial ship in the northern Indian Ocean seeking help amid a hijacking threat. Russian and Chinese naval forces have swiftly joined Iran's navy in a race against time to save the endangered. أبز حلفة حبيركم نير من البات كال فيديو ناتيريهم مدخونو ناي راشا إيران تشاينا هاي بحري سلستيوم أبهن داو كيانوس لممد يكايدو كمزلون حبراو لممد يكايدو كمزلون نزخون تاوز أجمع بحر خجاتم زغل ويابت كبابي نممكات حبراو سرح مبل حمشاي جزيوم بحري سرحو كمزلون إذا كنا تاتزدما من البات نتكونتات أنا بكال فيديو جليس أنير بسفيو جن ناي راشا مركب كابراشا تبجيسا بمعكلاي بحر جيرا بغيح بحر جيرا نافنداو كيانوس كيدا ابتي ودر ابتي لممت تساتيفانيرا اوف كورس تشاينا مدبرا بجبت اللوا بنيون كابتن باسيفيك ساوث تشاينا سيز بهالون نالبات رحوق هيكونن ني راشا جن نوح من قد خيدا نيرا سلازي راشا ابتي بوتاتي بيز كم زدليا حتى زدليا كنتات هيكونن بفلاي مزمس امريكا متفنان ابزل على ترزي مس اوروبا متفنان ابزل على ترزي كوينلو ابزلو اب بحري بوتا نجدن كم زدليا فلوتيو ايرترا دما نتكونتاتي تشاينا ونكمو اب جبتي مس امريكا نتسحبونا تقراچونا بيت فردنا غدون يم زنبرو سسريقني كم زخينن خم زخينن يلوم كل زيم زكاسسو سلازي كلتين هاجرات اب حد مسمري خدا سلازلوا من يبس ايرترا منالبات نحنا زي تحبرنا زخون يكون سممع كله خمزغل زغلص منالبات كتجمت خليخه زدما نيرترا زلعلي وحسنت كباز خليو مخنياتو ايرترا ناطا زخونت لولاونتا لعلم مانم حزاز خدت ابزوان زدما مزخون يكون مشارختا نتبدهوتات نا امريكان مشارختان سغيرا مستسبلا شركنت معرنت بزلو حدا عبد حدا نشي يكون معرخينكا ان كان حبان تبللو بايتا تفتير زلي يمثل سلازي ازو كنتات زدما مزي مركبات ياتو زلا بو منقد تاريخايو ناب صبق انفت خيل زخل تسفا زهب كنتاتيو اي ثينك مبزحتنا وندلينا مزيوم قربيتنا بدبوب زلو 10 غزي فخرا زغبرو زلو ايرترا شركنت تغيرا مريتا شيطا وي قال يكون ان كان هبان ني تشاينا يكون راشاك اي بحر العلمان ميزليوم ايرترا دما مشارخ تيدليا مخنياتو استراتيجيكا بوت هالوا نسوسا 7 عامد دما واقع خفيلاتو لي عجقن شركنت غيرانت بوتاتي بوحس من قد حزات كتحزو I think مرحنتنا ايرترا نزي صبو غيرو كم ببوزو خيليو اتز قبرو سانه دما اب غزيورين مستقلصي ناب حزب كنقربينا زي دما صبو زينايو ملوك قبرو دما منيوتنايو تمنيتنايو سلازي بزي اون غيرنا كنزا زمان دلي نايلو مارستي ابز غودي نزم عبالتات دما ابزلو كنتات نراغو كم صالكم كفتني نسحاتكم دما نزي channel support قبرو زخون حدش تلو بواتساب كم تسدو لي دما كابل بيه زمزقن كم وتر دما كلنا نزي كنتات بصبوق تعزيمنا
نهاجرنا نقدميت نخد نابز مدرخ زي كم زاد دينا كتب لنا صنعت كمي جيرنا نهاجرنا نقدميت أبعزونا معبالن بيتن انتاي تصادف نقبر انتاي يجامنا بخمية خبركت نسبي بخمية خرد زبل على فنتاوي أتحساس بحرزنا خنكيد بذك على النادم كنساتفنا تمحسن كون هلو مارسي أبزو خدي أبقال أرسك سام الرهب تصبغو مزيالة بواخد فك ناي أفريقيا قطباوي عبيد زكاد سكاتو خوينو الزبال اختزي سمعيو مجمريا جنزبكا أب ستوك ماركت إنفست كبرو نك عبدي مخنياتو أب بانكو خفيلو زولو جنزبكا بانكي زتكامل زولو نيروبا نامريكان ما يمعبلو لولو وصرخلته نافريقيا اختكم زخيل كيلتن فلقتن نخنحس كنبقاس لنا بيزنس كنا مهاركن كلالنا لو من تتمهيرنا بزمعبول عالمنا دمان أفريقيا خنتغبان نغل وطر سلسته أب أفريقيا نهانصو بيزنس ويكون كالتكال مدب كلوانا كخلالو نزل خنقبر بتاب ستوك ماركت